ናይ ኪፕካት ዋተርማርክ ከመይ ጌርና ሪሞው ንገብሮ። ሰላማት ናይ ዩቲዩብ ተኸታተልቲ ሰላምኩም ብዙሕ ትርፍ ይበል። እሽኒ በርከስ ሓድሽ ስለኾንኩም ሳብስክራይብ ላይክ ሼር ብምግባር ቤተሰብ ኩኑ። ናይ ሎማዓንቲ ቪድዮ ናይ ኪፕካት ዋተርማርክ ከመይ ጌርና ኢና ድሊት ንገብሮ። ምክንያቱ ፌስቡክ ዋተርማርክ ዘለዎም ቪድዮታት ስለለ ይቅበል። መጀመርያ ናብዛ ኪፕካት ትብል አፕሊኬሽን እተው። ካኡ ከምዚ ኢላ ክትከፍተልና እያ ምልክት ከገብረልኩም እየ ሓንቲ ብሓንቲ ንሳይ እተይ ኢኹም ናብዛ አፕሊኬሽን ምልክት ገይረልኩም እኒኹ አፍታ ናይ ምድማር ምልክት ኒው ቪድዮ ትብል ኣብኣ እተው። ካኡ ቪድዮ ምረፁ ኩለኩም እዩ እታልደለኹም ወይ ኤዲት ክትገብርዋ ልደለኹም ቪድዮ ምረፁ። ሕጂ እዚኣ መሪፀኒ ኢኹም ንዓኹም ንምርኣይ ከምታ ትሪእዋ ኣለኹም። ኣብዚ ድምፂ ክትዛረቡ እንድሕር ዳ ደሊኹም ብዛዕባ እታ ቪድዮ ኣፍታ ናይ ኣውድዮ ትብል ምልክት ገይረልኩም ዘለኹ ኣብኣ ተኣትዩ እሞ ካብኡ ቮይስ ልብል እኒኦ ምልክት ክገብረልኩም እዩ ናብኣ ኣትኹም ብዛዕባ እታ ቪድዮ ምዝራብ ትጅምሩ። ምስ ወዳእኹም ራይት ትብል እኒኣ ኣብ ላዕሊ ራይት ኢልኩም ትውድኡ ማለት እዩ። ካኡ እታ ቪድዮ ብኢድኩም ጽቕጥ ተብልዋ ማለት እዩ። ኣጋ መጨረሻ ረይዋ ዋተርማርክ ናይ ኪፕካት እኒአ ረይዎ እዚ ብጸሊም ኮይኑ እዚ ብኢድኩም ጽቕጥ ተብልዎ እሞ ካኡ ኣብ ታሕቲ ድሌት ልብል ናይ ድሌት ምልክት እኒኦ ረይዋ ማለት እዩ። ኣፍታ ድሌት ልብል ኣትኹም ድሌት ትገብርዋ ረይዋ እዚኣ ሓንቲ ነጢራላ ማለት ብሃምዚ መንገዲ ሪሞው ክትገብርዎ ትኽእሉ ኢኹም እቲ ዋተርማርክ። ብኻልኣይ መንገዲ ደሞ ከሪአኩም እያ ምሳየ ተኸታተሉ ኢኹም ማለት እዩ ክቡራት ኣሕዋተይና። ሕጂ ደሞ ናብ ላዕሊ ምልክት ክገብረልኩም እየ ናብዚ ማለት ይረእይዎ። ካብኡ ከምዚ ኢሉ ይመፀልና እሞ ሕጂ ኣብ ታሕቲ ትረአየኩም ላ እንድሕር ደኣ ኮይና ዋተርማርክ ልትብል እኒኣ ኣብዚኣ ማለት እዩ። ካብኡ ደሞ ንየማን ገጽ እንውን ልትብል እኒኣ ኣብኣ ተኣትዩ ማለት እዩ ነን። ሕጂ ረእይዋ ናትኩም ኣብዛ ምልክት ገይረልኩም ዘለኹ ክትፀንሐኩም እያ ረእይዋ ማለት እዩ። እንድሕር ደኣ ኣብዚኣ ሃልያ ኮይና እዚ ዋተርማርክ ኪፕካት ልብል ኣብዚ ትሪእዎ ዘለኹም ስክሪን ኣብኡ ኣብ ላዕሊ ይመፀልኩም ማለት እዩ። ምልክት ክገብረልኩም እየ ኣብዚ ይመፀልኩም ኣፍታ ሃድስ ልትብል እኒኣ እንድሕር ደኣ ጌርኩምዋ ኮይንኩም ግን እታ ዋተርማርክ ትጠፍእ። ሕጂ ረእይዋ ኣብዛ ምልክት ገይረልኩም ዘለኹ ኣብ ላዕሊ ስክሪን ኣብቲ ቪድዮ ትመጽእ ማለት እዩ። እንድሕር ኣብዛ ናይ መጀመርያ ጌርኩምዋ ኮይንኩም እዛ ሃድ ልትብል እንድሕር ደኣ ጌርኩምዋ ግን ረእይዋ ማለት እዩ ጠፍኡ እኒአ እቲ ዋተርማርክ እና ሕጂ ኣብ ምንታይ ኢኹም ትገብርዋ ዝግበአኩም ኣፍታ ሃድስ ልትብል ኣብኣ ትገብርዋ ማለት እዩ። ብድጋሚ ክሪአኩም እየ ምንታን ክርዳእኩም ረእይዋ ሕዚ እቲ ዋተርማርክ ብጭራሽ ጠፍኡ ኣሎ ማለት እዩ። ሕጂ ደጊመ ከሪአኩም እየ ግልጽ ንክኾነልኩም። ረእይዋ ናብዛ ምልክት ገይረልኩም ዘለኹ ተኣትዩ እሞ ካብኡ ኣብ ታሕቲ ዋተርማርክ ልብል እኒኦ ናብ የማን ኢድኩም ደሞ ነን ልብል እኒኦ ኣብኣ ተኣትዩ ማለት እዩ። ሕጂ ረእይዋ ኣብዛ ሃድን ስለልበልክዋ እቲ ዋተርማርክ ጠፍኡ እኒኦ ማለት እዩ። ረእይዎ ምንም ዓይነት ዋተርማርክ ኣይረአሊ ኣብቲ ኣብ ስክሪን ዘሎ ሃም ቪድዮ ነገር እኒኦ ማለት እዩ። እና ኣብኣ ኢኹም ክትገብርዋ ንኩሉ ግዜ ደሞ ቪድዮ ኤዲት ክትገብሩ ከለኹም ኣብኣ እንድሕር ደኣ ጌርኩምዋ ምንም ዓይነት ዋተርማርክ ኣይህልን እና ሃምዚኣ ጌርኩም ኤዲት ጌርኩም ምስ ወዳእኹም ማብ መጨረሻ ኣብ ላዕሊ እኒኣ ኤክስፖርት ትብል ኣብኣ ትፀቕጡ እሞ እታ ቪድዮኹም ደሞ ረእይዋ ማለት እዩ። ኤክስፖርቲንግ ዊዝኣውት ዋተርማርክ ይብለኩም ለና እቲ ዋተርማርክ ሪሞቭ ጌርና የለና ብዘይ ዋተርማርክ እያ ትወርድ ማለት እዩ። ክቡራት ኣሕዋተይና ከምዚኣ ጌርኩም ሪሞቭ እናገበርኩም ናብ ፌስቡክኩም ኣእትዩ ኢኹም ክቡራት ኣሕዋተይ። ምክንያቱ ፌስቡክ ዋተርማርክ ዘለዎም ቪድዮታት ስለለ ይቅበል ኮፒራይት ስለልብለካ ሕጊ ኣይተኸተልካን ኢሉ ስለልቐፅዐካ ከምዚ እናገበርኩም ኤዲት እናገበርኩም ናብ ፌስቡክ ኣእትዩ ኢኹም ቪድዮታት ማለት እዩ። ክቡራት ኣሕዋተይና ናይ ሎማዓንቲ ቪድዮ ነዚኣ ትመስል እንድሕር ደኣ ዘይተረድአኩም ኮይኑ
ኣብ ኮሜንት ጻሓፉሉ ኢኹም ሓሳብኩም ተረዲእኩም ክኸውን ደሞ ተስፋ ይገብር ማለት እዩ ክቡራት ኣሕዋተይና ኣብዚ ኣወዲእን ኢኹ ሎማዓንቲ ቪድዮ ሳብስክራይብ ለይገበርኩም ድሕር ሃሊኹም ሳብስክራይብ እናገበርኩም ኣባራታትዕን ኢኹም ላይክ ሼር ምግባር ደሞ ኣይትረስዑ ኢኹም እስካብ ብኻሊእ ቪድዮ ዝመፀኩም ሰላም ወሰናይ ንዓኹም